መዝሙር ዳዊት ምዕራፍ 105 ንእግዚአብሔር አመስግንዎ ስሙ ጸውዑ ግብርታቱ ኣብ ማእከል ኣሕዛብ ኣውርዩ ዘምሩሉ አመስግንዎ ብዛዕባ ኩሉ ተኣምራቱ ተዛረቡ ብቅዱስ ስሙ ክብሩ ልቢ እቶም ንእግዚአብሔር ዝደልይዎ ይተሓጎስ እግዚአብሔርን ሓይሉን ድለዩ ኣዘውቲርኩም ገጹ ድለዩ ኣቱም ዘርኢ አብርሃም እትባርኡ ኣቱም ውሉድ ያዕቆብ ሕርያቱ ዝገበሮ መስተንክር ግብርታቱን ተኣምራቱን ፍርዲ ኣፉን ዘክሩ ንሱ እግዚአብሔር ኣምላኽና እዩ ፍርዱ ኣብ ኩሉ ምድሪ እዩ ነቲ ምስ አብርሃም ዝኣተዎ ኺዳኑ ንይስሐቅን ዝመሓለሉ ማሕላ ነቲ ንሽሕ ወለዶ ዝኣዘዞ ቃል ንዘለኣለም ዘኪሩስ ምድሪ ከነኣን ዕድሎት ርስትኹም ክትከውን ክህበካ እየ ኢሉ ንያዕቆብ ከም ሕጊ ንእስራኤል ከዓ ከም ናይ ዘለኣለም ኪዳን ገይሩ ኣቆሞ ብቁፅሪ ሒደት ኣዝዮም ሒደት ኣብ ኣውን ስደተኛታት ከለዉ ካብ ህዝቢ ናብ ህዝቢ ካብ መንግስቱን ናብ ካልእ ህዝቢ ክሓልፉ ከለውስ ንሱ ንሰብ ኪጠቕዖም ኣይሓደገን ንቁብኣተይ ኣይትተንኪዎም ነቢያተይ ድማ ክፉእ ኣይትግበርዎም ኢሉ ምእንትኦም ንነገስታት ገሰጾም ጥሜት ናብ ሃገር ጸውዐ ኩሉ ምርኩስ እንጌራ ሰበረ ቀቅድሚኦም ሰብኣይ ለኣኸ ዮሴፍ ከም ባርያ ተሸጠ ንእጋሩ ብመቁሕ ሳቀዩ ነፍሱ ኣብ ሓጺን ኣትወት ቃሉ ክሳዕ ዝፍጸም ቃል እግዚአብሔር ክሳዕ ዝፍትኖ ንጉስ ልኢኹ ኣፍተሖ እቲ ገዛ ኣሕዛብ ሓራ ኣውፅኦ ንመሳፍንቱ ከም ፍቓዱ ክኣስሮም ንሽማግሌታቱ ከዓ ጥበብ ክምህሮም ጎይታ ቤቱን ኣዛዝ ኩሉ ጥሪቱን ገበሮ እስራኤል ናብ ግብፂ መጸ ያዕቆብን ኣብ ሃገር ካም ሰፈረ ንህዝቡ ከዓ ኣዝዩ ኣብዝሖ ካብ ተጻረርቱን ኣበርትዖ ንህዝቡ ክጸልእዎ ንባራቱ ክተናኸልዎምሲ ልቦም ለወጦ ንሙሴ ባሪኡን ንኣሮን ሕርዩን ለኣኸ ኣብ ማእከሎም ትእምርታቱ ኣብ ሃገር ካም ድማ ተኣምራት ገበሩ ጸልማት ለኣኸ ኣጸልመተ ከዓ ንቓላቱን ኣይተጻረርዎን ማያቶም ናብ ደም ለወጠ ዓታታቶም ከኣቐተለ ናብ ኣባይቲ ነገስታቶም ክሳዕ ዚኣትዋ ምድሮም ብንቅርዖም መልአት ተዛረበ እሞ ጽንጽያታት ኣብ ኩሉ ወሰኖም ከዓ ቃርማ መጹ ኣብ ክንዲ ዝናብሲ በረድ ሓልሃልታ ሓዊ ከዓ ኣብ ሃገሮም ኣውረደ ወይኖምን በለሶምን ወቕዐ ኣእዋም ዓዶም ድማ ሰባበረ ተዛረበ እሞ ኣንበጣ ቁፅሪ ዘይብሎም ኩኩብታ መጸ ንኩሉ ብቓልያ ሃገሮም በልዖ ንፍረ ምድሮም ከዓ በልዐ ንኩሉ በኹሪ ሃገሮም ንበኹሪ ሓይሎም ቀተለ ብወርቅን ብሩርን ኣውፅኦም ኣብ ማእከል ዓለይቱ ከዓ ድኹም ኣይነበረን ፍርሃት ወዲቕዎም ነበረ እሞ ግብፂ ብምውፅኦም ተሓጐሰት ደበና ንመኸወልታ ሓዊ ድማ ብለይቲ ኸብርህ ዘርግሐ ለመኑ እሞ ብርኒጎታት ኣምጽአ ብእንጌራ ሰማይ እውን ኣጽገቦም ከውሑ ኸፈተ እሞ ማያት ፈልፈለ ውሒዝ ብንቁጽ ቦታ ወሓዘ ነቲ ቅዱስ ቃሉን ንኣብርሃም ባሪኡን ዘኪሩ እዩ እሞ ንህዝቡ ብሓጎስ ነቶም ሕርያቱ ድማ ብእልልታ ኣውፅኦም ትእዛዛቱ ክገብሩ ሕጉን ክሕልውስ ሃገር ኣሕዛብ ሃቦም ጻማ ኣሕዛብ እውን ወረሱ ሃሌሉያ